ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሓሙስ 6 ጥቅምቲ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ኣመሓዳሪ ዞባ ማእከል ሓረስቶት ዝኣኸለ ዘራእቶም ተቐላጢፎም ኣብ ቆፍኡ ከእትዉ ጸዊዑ። ኣብ 1971 ኣብ ድጋ እንተ ኣትባ ንኡስ ዞባ ሃበሮ ዝተፈጸመ ህልቂት ተዘኪሩ። ኣብ ንኡስ ዞባ ናቕፋ ብቕዓት ትምህርቲ ንምርግጋጽ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣብ ታይላንድ ብዝተፈጸመ መጥቃዕቲ ፈኲስ ብረት 38 ሰባት ከም ተቐትሉ ተገሊጹ። ጉጅለ ልኡኽ ጀርመን ኣብ ደሴት ታይዋን ናይ ሓሙሽተ መዓልታት ዑደት የካይድ ኣሎ። ኣብ ሄይቲ ብሰንኪ ሕማም ሸሮኽ ከቢድ ሰብኣዊ ቅልውላው ከይስዕብ ተሰጊኡ። ኣመሓዳሪ ዞባ ማእከል ኩነታት ዘራእትን ከዘንቲ ማይን ንምዕዛብ ኣብ ዝገበሮ ዑደት፣ ሓረስቶት ዝኣኸለ ዘራእቶም ተቐላጢፎም ኣብ ቆፍኡ ከእትዉ ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣመሓዳሪ ዞባ ማእከል፣ ሓረስቶት ጸያቕ ማዕጺድ ከየርክቦም ንዝኣኸለ ዘራእቶም ተቐላጢፎም ኣብ ቆፍኡ ከእትዉ ጸዊዑ። ኣቶ ፍስሃየ ሃይለ ነዚ ጻውዒት እዚ ዘቕረበ፣ ኩነታት ዘራእትን ዲጋታትን ንምዕዛብ ትማሊ 5 ጥቅምቲ ብሓለፍቲ ክፍሊ ሕርሻን መሬትን ሞያውያን ሕርሻን ተሰንዩ ኣብ ንኡስ ዞባ ጋላ ነፍሒ ምምሕዳራት ከባቢ ጸሎት፣ ዓዲ ሓወሻን ዓዲ ሓሙሽተን ዑደት ኣብ ዝገበረሉ ኣጋጣሚ እዩ። እዚ ከምዚ ዓይነት ዘራእቲ በብውልቀ ሰብ ኮንካ ኣክንዲ ተናጻጺልካ ትሰርሕ፣ ተጠሚርካ ክትሓርስ ከለኻ ውጽኢታዊ ዝያዳ ይኸውን። እቲ ነቶም ኣባላት ናይ ሚኒስትሪ ሕርሻ ዝህቦ ምኽሪ ኸኣ ብጽሞና ክሰምዖን ክትከታተሎን ኣለዎም እዞም ሓረስቶት። ልዕሊ ዝኾነ ነገር ከኣ፣ ክራማት ተወዲኡ ዝመስል፣ ግን ኣብዚ ወርሓት እዚ ዝመጽእ፣ ኣብ ወርሓት ጥቅምቲ ዝመጽእ፣ እዚ ሰርቢ ዝብልዎ ናይ ናህሪ ናይ ባሕሪ ክመጽእ ስለ ዝኽእል፣ ኣብታ ዝኣኸለተላ ንዓጺድ ቀልጢፎም ምህርቶም ክእክቡ ክኽእሉ ኣለዎም። ኩነታት ኣካል ብሓፈሻ፣ ምሩጽ ኣዝርእቲ ስርናይ ድማ ብፍላይ ኣብ ዝተዓዘበሉ ኣቶ ፍስሃየ፣ ሓረስቶት ብሰብ ሞያ ሕርሻ ክወሃቦም ንዝጸንሐ ሞያዊ ምኽሪ ብግቡእ ስለ ዝተጠቕሙሉ፣ ምስ ዝነበረ ሰናይ ክራማት ተደሚሩ፣ ርቡሕ ምህርቲ ክሓፍሱ ዘለዎ ጽኑዕ እምነት ገሊጹ። ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ኣማኑኤል ወልደጽዮን ኣብ ዝሃቦ ሓበሬታ፣ እቶታውነት ምህርቲ ኣእካል፣ ጥረታትን ናይ ቅብኢ ኣዝርእትን ንምዕባይ ንሓረስቶት ዝተዋህበ ኣስተምህሮታት፣ ብተጠቃምነት ባህርያዊ ድኹዒ ኮምፖስት ተሓጊዙ ዘተባብዕ ውጽኢት ይርከቦ ከም ዘሎ ኣብሪሁ። ኣብዚ እቲ ናይ ምብዛሕ ንብሎ ከባቢ 85 ሄክታር ኣለና። ኣብ ናይ እዚ ክላስተር ወይ ብግጡም ዝበሃል ከኣ ከባቢ 9000 ሄክታር ኣለና። እቲ ዝተረፈ ካልእ ናይ ጥረታት ኣለና፣ ከባቢ 2500 ንኸውን ኣለና። ብጣዕሚ ጽቡቕ ኣሎ፣ ምስዚ ናይ ዝናብ ማለት እዩ። ንኣብነት እንድሕር ኢልና ሕጂ ኣብዚ ናይ ክላስተር እንድሕር ርኢና፣ እቲ ኣቐዲሙ ደኣቱ ነበረ ኣዝዩ ውሑድ እዩ። ኣብዚ ግዜ እዚ ግን ሕጂ ምስቲ ደሎ ዝናብ፣ ካልእ እቲ ናይ ድኹዒ ምጥቃምን ናይ ግቡእ ማሕረስን ምክያድን ስልጠናታት ስለ ተዋህቦም፣ ዝሓሸ እቶት ናይ ምርካብ ዕድል ኣለና ማለት እዩ። ካብኡ ሓሊፍካ ናብቲ ናይ ምብዛሕ እንድሕር መጺና፣ እዚ 85 ሄክታር ዝኸውን፣ እዚ እውን እቶም ሓረስቶት ኣብነታውያን ሓረስቶት እዮም። ካልእ ባህርያዊ ድኹዒ ተጠቂምና ኣለና። ዝለዓለ እቶት ክረኽቡ ትጽቢት ኣለና ማለት እዩ። ሓረስቶት ብወገኖም፣ ሳላቲ ብቐጻሊ ክወሃቦም ዝጸንሐ ሞያዊ ምኽርን ውሑስ ቀረብ ምሩጽ ኣዝርእትን እቶታውነቶም ክብ እናበለ ምምጽኡ ጠቒሶም፣ ምሩጽ ዘርኢ ስርናይ ካብ 1 ሄክታር ክሳብ 80 ኩንታል እቶት ክሓፍሱ ትጽቢት ከም ዘለዎም ሓቢሮም። ኩሉ ዓይነት ኢና ነፍሪ። ዝያዳ እውን ሕጂ ነቲ ስርናይ እውን እኮ ሓጋይ ካዳልወሉ። ሕጂ ንኣብነት ድንሽ ዘሪእኻዮ ጸኒሕኻ፣ ክረምቲ ኮሚደረ እንድሕር ስርናይ ክትዘርኦ ከለኻ ኣዝዩ ውፅኢታዊ እዩ። ምኽንያቱ ሓደ እቲ ድኹዒ ተባላሊዑ ይፀንሕ፣ ተዋሃሂዱ ይፀንሕ። ሕጂ ስርናይ ክንዘርኦ ከለና ምፅእ ኢልና ኣብ ዝኾነ ግራት ኣይንዘርኦን ኢና። ድንሽ ዝነበረ፣ ኮሚደረ ዝነበረ፣ ተደኲዑ ዝፀንሐ ኢኻ ዝያዳ ውፅኢታዊ ክኸውን ዝኽእል። ቅድሚ ሕጂ እዚ ቦታ ከም ትሪእዎ ዝፀናሕኹም ብናይ ኣቦታትና ዝፀንሐ ማሕረስ ኢና ንኸይድ ነርና። ካብዚ 3-4 ዓመት ግን ሳላ ሚኒስትሪ ሕርሻ ንዞባ ጋላ ነፍሒ ዞባ ናይ ብሓቂ ተሓባቢሮም ነዚ ዘርኢ እዚ ከነፍሪ ኣብቂዖምና ማለት እዩ። ሕጂ ብጣዕሚ ኣብዚ ንኡስ ዞባ እዞም ሚኒስትሪ ሕርሻ ናይ ብሓቂ ዝተሓባበሩና ከም ግራቶም መዓልታዊ መፂኦም እዮም ዝርእይዎ ማለት እዩ። ብፅቡቅ ጌርካ ዓፂድካ፣ ፅቡቅ ጌርካ ቁሚጦ ማይ ከይኣትዎ ሰሪሕካ፣ ምህርትኻ ብፅቡቅ ኣብ ቆፍኡ ንክኣቱ፣ ንሕና ከዓ ምብዛሕ ዘርኢ ስርናይ ስለ ዝኾና ብፅፉፍ ንካልኦት ሓረስቶት ክኸይድ ስለ ዝኾነ እዚ ዘርኢ እዚ ፃህያይ ዘይብሉ፣ ባልዕ ዘይብሉ ብፅፉፍ ጌርና ከነረክቦ ምዃንና ቃል ንኣቱ ማለት እዩ። ኣቐዲምና ኮርሳት ሂብናዮም ነርና። ብድሕሪኡ እቲ ኣብ ግራውቶም መፂና ከዓ እንታይ ዓይነት ትሕዝቶ መሬት ኣለዎ ርኢና፣ እቲ ምስቲ ዘርእና ክኾን ዝኽእል መሬት መሪፅና፣ ካብ ምዝርኡ ክሳብቲ ክስታይካ ሓፈሻዊ እንዳተኸታተልና ክሳብ እዚ ደረጃ እዚ ኣብፂሕናዮም ኣለና ማለት እዩ። ብዝዓበየ ግን እቶም ሓረስቶት ንከምዚ ዓይነት ክስታይ ተቐባልነት ስለ ዝፀንሖም ኩሉ ነገር ብባህራዊ ማለት እዩ፣ ካብ ድኹዒ ጀሚርካ ኩሉ ነገራት ብክስታይ ገይሮም ኣለዉ ማለት እዩ። ስርናይ ብግጡም ኮይኑ ብክላስተር ተዘሪኡ ኣሎ። ኣብ ፅቡቅ ደረጃ ከዓ ይርከብ ማለት እዩ። ሓረስቶት ካብ ናብ ቆፍኡ ዝኣቱ ካብ ሕማማት ክከታተሉ፣ ዝተረፈ ፃህያይ ወዲ ፃህያይ ተሎ እውን ፅሬቱ እናሓለዉ፣ ካብ ፀያቂ ማዕፂድ እውን ዝዓፀድዎ ጎማ እንዳኸደሉ እዮም ገለ ከፀንሑ ብቁልጡፍ እውን ኣብ ቆፎ ንክኣቱ ክፅዕሩ ክጓዩ ከም ዘለዎ ማለት እዩ። ኣብ ዞባ ማእከል ሎሚ ዓመት ጠቕላላ ስፍሓት ዝተዘርአ መሬት 28,091 ሄክታር ክኸውን እንከሎ፣ ካብዚ 23,912 ሄክታር ኣእካል፣ 3,460 ሄክታር ጥረታት፣ 719 ድማ ናይ ቅብኢ ኣዝርእቲ ምዃኑ ካብ ቤት ጽሕፈት ክፍሊ ሕርሻን መሬትን ዝተረኽበ ሓበሬታ የረድእ። ገዛእቲ ስርዓታት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን እዩ ንዝብል ፖሊሲኦም ንምትግባር ኣብ ልዕሊ ህዝቢ ኤርትራ ኣሰቃቂ ግፍዕታት ፈጺሞም እዮም። ሓደ ካብኡ ኣብ 1971 ዓመተ ምህረት ኣብ ድገ እትኣትባ ንኡስ ዞባ ሃበሮ ዝተፈጸመ ህልቂት እዩ። ዝኽሪ 51 ዓመት ናይዚ ህልቂት እዚ ትማሊ ተኻይዱ ኣሎ። ወኪል ኤሪና ዮሱፍ እድሪስ ንዘዳለዎ ዜናዊ ጸብጻብ ከኣ ዳናይት ገብረሂወት ከተቕርበልና እያ። መግዛእታዊ ስርዓት ሃፀይ ሃይለ ስላሴ ኣብ 1971 ኣብ ድገ እትኣትባ ሃበሮ ኣብ ልዕሊ ንጹሃት ኤርትራውያን ዝፈጸሞ ጃምላዊ ህልቂት ብሓበን ተዘኪሩ። ኣብቲ ብ4 ጥቅምቲ ዝተኻየደ ዝኽሪ መበል 51 ዓመት፣ ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገረመስቀል ኣብ ዘስምዖ ቃል፣ ኣብቲ ብ29 መስከረም 1971 ዝተፈጸመ ህልቂት፣ ኣብ ውሽጢ 30 ደቓይቕ 98 ዜጋታት ብዘስካሕክሕ ኣገባብ ክቕተሉ እንከለዉ፣ 126 መንበሪ ኣባይቲ ምስ ንብረቱን ብርክት ዝበለ ትካላትን ከም እተቓጸለ ገሊጹ። ኣብዚ ዕለት እዚ ዝሃለቐ ህዝቢ 98 ትንፋስ ክሓልፍ ከሎ፣ 26 ዜጋታት ብኸቢድ ቀሊልን ቆሲሎም፣ 126 ገዛውቲ ምስ ሙሉእ ንብረቱ ተቓጺሉ፣ ኣርባዕተ ድኳናት፣ ክልተ ኸልወት፣ ሓደ ሕክምና ከም ዝነበረ ታሪኽ የዘንቱ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጅ ብግዶ፣ እቲ ኣብ ድገ እትኣትባን ካልእ ከባቢታት ኤርትራን ኣብ ልዕሊ ንጹሃት ኤርትራውያን ዝተኻየደ ግፍዕታት፣ መርኣያ ናይቲ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ናይ ምጽናት ፖሊሲ ገዛእቲ ስርዓታት ኢትዮጵያ ከም ዝኾነ ብምጥቃስ፣ ብግቡእ ተሰኒዱ ወለዶታት ኤርትራ ክፈልጥዎ ዝግበር ጻዕሪ ብዝለዓለ ክቕጽል ከም ዝግባእ ኣዘኻኺሩ። ቃልሲ ህዝቢ ኤርትራ መሰል ርእሰ ውሳኔኡን ንምጭፍጫፍ ብፓትሮላት ዝተወደበ ብኣጋርን ነፈርትን ዝተሰነየ ወታደራዊ ወፍርታቶም ተጠቒሞም ኣብ ልዕሊ ብረት ዘይዓጠቐ ሰላማዊ ዜጋታትን ጥሪቶምን ዘይርሳዕ ጃምላዊ ህልቂት ፈጺሞም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ ኣብ መካነ መቓብር ናይቶም ሰማእታት ኣኽሊል ዕምበባ ድሕሪ ምንባር ኣብ ዘስምዖ ቃል፣ ምእንቲ ህላወና፣ ናጽነትናን መጻኢ ዕድልናን ናይ ዝኸፈልናዮም ኣሽሓት ብሉጻት ሕድሪ ብምልኣት ንምትግባር ነፍሲ ወከፍ ዜጋ መብጽዓ ከም ዘለዎ ኣገንዚቡ። ኣብቲ ኣጋጣሚ ካብ ዝተረኽቡ ውጻእ መዓት ንኤሪና ኣብ ዝሃብዎ ናይ ምስክርነት ቃል፣ ስምብራት ናይቲ ህልቂት ጌና ኣብ ኣካላቶምን ኣእምሮኦምን እኳ እንተሎ፣ ብዝተኸፍለ ረዚን ዋጋ መስዋእትነት፣ ህዝቢ ኤርትራ ናጽነቱን ልኡላውነቱን ኣውሒሱ፣ ከቢሩ ክነብር ምርኣይ እቲ ልዕሊ ኩሉ ዝስራዕ ከም ዝኾነ ብምብራህ፣ ከምዚ ዝበለ ግፍዕታት ምስ ምንዋሕ ግዜ እናሃሰሰ ከይከይድ ብቐጻሊ ክዝከር ተላብዮም። እቲ ናይ ዝኽሪ መደብ ንግፍዕታት ገዛእቲ፣ ጽንዓት ህዝቢ ኤርትራ፣ ከምኡ'ውን ንናጽነት ዝተኸፍለ መስዋእቲ ብዘንጸባርቕ ባህላዊ መሰናድኦታት ደሚቑ ነይሩ። ድገ እቲ ኣትባ ሓንቲ ካብ 36 ዓድታት ምምሕዳር ንኡስ ዞባ ሃበሮ ኮይና፣ ካብ ሓውሲ ከተማ ዓሬታይ ንሸነኽ ሰሜናዊ ምብራቕ 12 ኪሎ ሜተር ርሒቓ ትርከብ። ዜና መስዋእቲ። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ገዲም ተጋዳላይ ተኸስተ ባይረ ብዝሓደሮ ሕማም፣ ትማሊ 5 ጥቅምቲ 2022 ኣብ መበል 69 ዓመት ዕድሚኡ እዩ ተሰዊኡ። ብዝሓደሮ ሃገራዊ ስምዒት ኣብ 1976 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተኸስተ ባይረ፣ ክሳብ 1977 ከም ኣባል ኣካያዲት ጨንፈር ኤርትራውያን ናጽነት ኣብ ኣውሮጳ፣ ካብ 1978 ክሳብ 1979 ኣባል ኣካያዲት ኣካል ጨንፈር ማሕበር ኤርትራውያን ሰራሕተኛታት ኣብ ኣውሮጳ፣ ኣብ 1983 ኣብ ዝተኻየደ ካልኣይ ጉባኤ ሃገራዊ ማሕበር ሰራሕተኛታት ኤርትራ ከም ኣባል ማእከላይ ባይቶን ኣካያዲት ኣካልን ኣብ ከባቢ ኣውሮጳ፣ ካብ 1988 ክሳብ 1990 ድማ ብደረጃ ሃገር ኣባል ፈጻሚ ሽማግለ ሃገራዊ ማሕበር ሰራሕተኛታት ኤርትራ ኮይኑ ተመሪጹን ኣገልጊሉን። ተጋዳላይ ተኸስተ ባይረ ክሳብ ምብሳር ሓርነት ኤርትራ 1991 ድማ ኣብ ህዝባዊ ምምሕዳር ከም ሓላፊ ዞባ ደቡብ ኣውሮጳ ኮይኑ ብትግሃት ኣገልጊሉ። ኣብ 1994 ኣብ ዝተኻየደ ራብዓይ ጉባኤ ሃገራዊ ማሕበር ሰራሕተኛታት ኤርትራን መስራቲ ጉባኤ ሃኮሰን ከም ዋና ጸሓፊ ኮይኑ ዝተመርጸ ተጋዳላይ ተኸስተ ባይረ ንሃገሩን ህዝቡን ብትግሃት ከገልግል ዝጸንሐ ሓርበኛ እዩ። ስዉእ ተጋዳላይ ዋና ጸሓፊ ሃኮሰ ኣቶ ተኸስተ ባይረ በዓል ሓዳርን ኣቦ ሰለስተ ውሉዳትን እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብመስዋእቲ ዋና ጸሓፊ ሃኮሰ ተጋዳላይ ተኸስተ ባይረ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ንስነ ስርዓት ቀብሪ ዝምልከት ሓበሬታ ኣብ ቀጻሊ ክወሃብ እዩ። ዓለማዊ መዓልቲ ሰረብራላዊ መልመስቲ ምስ ሰረብራላዊ ልምሰት ንዝነብሩ ሰባት ንሓግዝ ብዝብል ቴማ ሎሚ 6 ጥቅምቲ ብደረጃ ሃገር ኣብ ኣስመራ ተዘኪራ። ኣብ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ሓላፊ ምክትታል ዓቕሚ ሰብ ኣቶ ያዕቆብ ሃይለ ብዘስምዖ ቃል፣ ቀንዲ ኣገዳስነት ናይቲ ዝኽሪ ኣፍልጦን ተራን ሕብረተሰብ ኣብ ምእላይ ምስ ስንክልና ዝነብሩ ወገናት ንምንጽብራቕን ንምብራኽን ከም ዝኾነ ገሊጹ። ኣብቲ ማሕበር ሓላፊት ውዳበን ምክትታልን ዞባታት ወይዘሮ ይብረኣለም የዕብዮን ሓላፊ ህዝባዊ ርክባት ኣቶ ኢዮብ ጸጋይን ብግዲኦም፣ ምስ ሰረብራላዊ መልመስቲ ንዝነብሩ ዜጋታት ናይ ምእላይ ሓላፍነት ነቲ ማሕበርን ንወለድን ጥራይ ዝግደፍ ከም ዘይኮነ ብምብራህ፣ ሕብረተሰብ ብምሉእ ሓላፍነት ወሲዱ ምትሕብባሩ ከዕዝዝ ተላብዮም። ኣብቲ ዕለት ነታ መዓልትን ኣገዳስነት ዝተገብረ ናይ ዝኽሪ መደብን ዘንጸባርቕ ውድድር ሓፈሻዊ ፍልጠት ተኻይዱን ስነ ጥበባዊ መደባት ቀሪቡን። ዓለማዊ መዓልቲ ሰረብራላዊ መልመስቲ ኣብ ዓለም ን10ይ ግዜኡ፣ ኣብ ሃገርና ድማ ንራብዓይ ግዜኣ ትዝከር ኣላ። ኣብ ንኡስ ዞባ ናቕፋ ብቕዓት ትምህርቲ ንምርግጋጽ መምህራን፣ ወለዲ፣ ተምሃሮን ምምሕዳር እቲ ከባብን ዘካይድዎ ውሁድ ስራሕ ብዝለዓለ ክድፋኣሉ ኩነታት መስርሕ ምምሃርን ምስትምሃርን ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ርእሰ መምህራን፣ ሱፐርቫይዘራት፣ ኮሚቴ ወለዲ፣ ኣመሓደርቲ ከባብን ሓለፍቲ ኣካላት መንግስትን ግንባርን ዝተሳተፍዎ ርክብ፣ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዓብዱላሂ ሳልሕ፣ ዝረአ ጉድለታት ብዕቱብ ተለልዩ ንዝሓሸ ውጽኢት ንምስራሕ፣ ሕድሕዳዊ ተመክሮ ምልውዋጥ ኣገዳሲ ከም ዝኾነ ብምጥቃስ፣ ኣብ ኣገባብ ኣመሃህራን ምሕደራ ቤት ትምህርትን ምምሕያሽ ክግበር ኣተሓሳሲቡ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተሳትፎን ብቕዓትን ተምሃሮ ንምክትታልን ጽፈት ትምህርቲ ንምምሕያሽን ምቋም ኮሚቴታት ወለዲ ብደረጃ ቤት ትምህርትን ምምሕዳር ከባብን ወሳኒ ከም ዝኾነ ብምግላጽ፣ ነቲ መደብ ንምዕዋት ሓባራዊ ጻዕሪ ክድንፍዕ ጸዊዑ። ተሳተፍቲ ኣብ መወዳእታ ቀንዲ ጠንቂ ትሑት ውጽኢት ድኹም ተገዳስነት ተምሃሮን ልሕሉሕ ምክትታል ወለድን ከም ዘጠቓልል ብምጥቃስ፣ ነቲ ጸገም ንምፍታሕ ኣብ ህዝብን ተምሃሮን ጎስጓስ ምክያድን ሞያዊ ዓቕሚ መምህራን ምዕባይን ኣገዳሲ ከም ዝኾነ ኣብሪሆም። ክቡራትን ክቡራን ተዓዘብትና፣ ስዕቢ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሎሚ 6 ጥቅምቲ ኣብ ታይላንድ ኣብ መውዓሊ ህጻናት ብዝተፈጸመ መጥቃዕቲ ፎኪስ ብረት ዝበዝሑ ህጻናት ዝርከብዎም ብውሕዱ 38 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ምብራቓዊ ታይላንድ ዝተኻየደ መጥቃዕቲ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል ከኣ ተኣሚቱ ኣሎ። ነቲ መጥቃዕቲ ዝፈጸመ ኣባል ፖሊስ ታይላንድ ዝነበረ ዕጡቕ ድሕሪ እቲ ፍጻመ ህይወቱ ባዕሉ ከም ዘጥፍአ ከኣ ተገሊጹ። ኣብ ታይላንድ ኣብ 2020 ብዝተኻየደ ተመሳሳሊ መጥቃዕቲ 29 ሰባት ከም እተቐትሉን 60 ከም ዝቖሰሉን ናይ ሽዑ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ መንነቶም ዘይተነጸረ ዕጡቓት ትማሊ 5 ጥቅምቲ ኣብ ደቡባዊ ሸነኽ ሜክሲኮ ብዝኸፈትዎ ተኹሲ ብውሕዱ 18 ሰባት ከም እተቐትሉ ተገሊጹ። እቲ ፍጻሜ መቐጸልታ ናይቲ ኣብ ሜክሲኮ ዝካየድ ዘይሕጋዊ ምትሕልላፍ ዕጸ ፋርስ ዝጠንቁ ገበናት ክኸውን ከም ዝኽእል እዩ ዝእመት ዘሎ። ኣብታ ሃገር ምስ ገበናት ምትሕልላፍ ዕጸ ፋርስ ዝተሓሓዝ መጥቃዕትታት ዓመታዊ ኣሽሓት ሰባት ከም ዝቕተሉ ጸብጻባት ይሕብሩ። ወተሃደራውን ጸጥታውን ወጥሪ ደሴት ታይዋን ከሪሩ ኣብ ዘለወሉ እዋን፣ ጉጅለ ልኡኽ ጀርመን ናብታ ደሴት ዑደት ንምፍጻም ሎሚ 6 መስከረም ከተማ ታይፐይ ኣትዩ። እቲ ልኡኽ ኣብዚ ናይ ሓሙሽተ መዓልታት ዑደቱ ምስ ሰበ ስልጣን ናይታ ደሴት ኣብ ቁጠባውን ፖለቲካውን ጉዳያት ዘተኮረ ዘተ ከም ዘካይድ ሓቢሩ ኣሎ። ሃገራት ምዕራብ ናብታ ኣካል ልኡላዊ ግዝኣት ቻይና ዝኾነት ደሴት ታይዋን ተኹታኹ ምብጻሕ ከካይዳ ናይ ፈለማ ከም ዘይኮነ ዝጠቕሱ ጸብጸባት፣ እዚ ጀርመን ዝወሰደቶ ስጉምቲ እዚ ካብ ቻይና ተሪር ተቓውሞ ክገጥሞ ምዃኑ የረድኡ። እዚ ኣብታ ደሴት ዝግበር ዘሎ ምትእትታዋት ቻይና ሓይሊ ተጠቒማ ነታ ደሴት ክትጽንብራ ከገድዳ ከም ዝኽእል እዩ ዝእመት። ብሰንኪ እቲ ምትእትታዋት ጸጥታውን ወተሃደራውን ወጥሪ ወሽመጥ ታይዋን እናገደደ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ሄይቲ ብሰንኪ ሕማም ሸሮኽ ከቢድ ሰብኣዊ ቅልውላው ክስዕብ ከም ዝኽእል ውድብ ሕቡራት ሃገራት ኣጠንቂቑ። ነቲ ውድብ ነዚ መጠንቀቕታ ዝሃበ ኣብ ውሽጢ ሓደ ሰሙን ጥራይ ኣብ ርእሰ ከተማ ፖርት ፖሪንስ ዓሰርተታት ሰባት በቲ ሕማም ከም ተለኽፉ ድሕሪ ምቅልሑ እዩ። ኣብታ ሃገር ተኸሲቱ ዘሎ ጸጥታውን ማሕበረ ቁጠባውን ቅልውላው ዝጠንቁ ሕጽረት መሰረታዊ ጠለባት ነቲ ሕማም መሊሱ የጋድዶ ከም ዘሎ እዩ ዝግለጽ ዘሎ። መንግስቲ ሄይቲ በቲ ክስተት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ሄይቲ ኣብ 2010 ዓቃብ ሰላም ሰራዊት ሕቡራት ሃገራት ብዝፈጠሮ ጸገም ብዝተኸስተ ሕማም ሸሮኽ ልዕሊ 10,000 ሰባት ከም ዝሞቱን ካልኦት ልዕሊ 800,000 ከም ተለኽፉን ጸብጻባት የረድኡ። ኣብታ ሃገር ዝካየድ ዘሎ ግዳማዊ ምትእትታው ቀንዲ ጠንቂ ጸጥታዊ፣ ቁጠባውን ጥዕናውን ጸገም ይኸውን ከም ዘሎ እዮም ተዓዘብቲ ዝጠቕሱ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርክተንን ፍርያት ነዳዲ ክንክያ ተሰማሚዐን። ሚኒስተራት ጸዓት ናይተን ሃገራት ትማሊ 5 ጥቅምቲ ኣብ ኦስትርያዊት ከተማ ቪየና ኣብ ዘካየድዎ ርክብ፣ መጠን ፍርያት ካብ ዝመጽእ ወርሒ ሕዳር ብ2 ሚልዮን በርሚል ንመዓልቲ ክጎድል ምዃኑ እዮም ተረዳድዮም ዘለዉ። ዕላማ እዚ ሓድሽ ስምምዕ እዚ ዋጋታት ነዳዲ ክብ ንምባል ምዃኑ እዮም እቶም ሚኒስተራት ሓቢሮም። እዚ ኣባላት ኦፔክን ሩስያ እትርከበን መሻርክተንን ወሲደንኦ ዘለዋ ስጉምቲ ነቲ ኣብ ኣውሮጳን ኣሜሪካን ተኸሲቱ ዘሎ ናህሪ ዋጋታት ነዳዲ ዘበገሶ ቅልውላው መሊሱ ዘጋድድ ምዃኑ እዮም ተዓዘብቲ ዝጠቕሱ። ነቲ ስጉምቲ ዝተቓወመ ፕሬዚደንት ኣሜሪካ ጆ ባይደን ኣባል ሃገራት ኦፔክን መሻርክተንን ነቲ ስጉምቲ ዳግመ ግምት ክገብራሉ ጸዊዑ ኣሎ። ኣብ ዝሓለፈ ቀረባ ኣዋርሕ ዋጋ ነዳዲ ናብ ኣስታት 100 ዶላር ንበርሚል በጺሑ ምንባሩ ዝጠቕሱ ጸብጸባት ኣብዚ እዋን እዚ ናብ ትሕቲ 90 ዶላር ወሪዱ ከም ዘሎ የረድኡ። ብደረጃ ዓለም ተኸሲቱ ዘሎ ክቱር ድኽነት ክሳብ 2030 ዓመተ ምህረት ንምግትኡ ወፂኡ ዘሎ መደብ ክሰምር ዘሎ ተኽእሎ ጸቢብ ምዃኑ ዓለማዊ ባንክ ኣሚቱ። እቲ ባንክ ነዚ ዝሓበረ መጠን ዕብየት ቁጠባ ዓለም ብሰንኪ ለበዳ ኮሮና ቫይረስ፣ ክሊማዊ ነውጺ፣ ጸጥታዊ ቅልውላው፣ ብቐንዱ ኸኣ ኲናት ዩክሬን እናንቆልቆለ ከም ዝመጸ ብምጥቃስ እዩ። ብሰንኪ እቲ ቅልውላው ጠምዮም ናይ ዝሓድሩ ሰባት ቁጽሪ ኣብተን ብኢንዳስትሪ ዝማዕበላ ሃገራት ከይተረፈ ብናህሪ ይውስኽ ከም ዘሎ እዩ ባንኪ ዓለም ዘረድእ። ብደረጃ ዓለም ልዕሊ 340 ሚልዮን ህዝቢ ክቱር ሕጽረት መግቢ ኣጋጢምዎ ከም ዘሎ ውድብ ሕቡራት ሃገራት ኣብ ናይ ዝሓለፈ ወርሒ መስከረም ጸብጻቡ ምስፋሩ ዝዝከር እዩ። ብዘይካዚ ብደረጃ ዓለም ህጹጽ ደገፍ መግቢ ናይ ዘድልዮም ሰባት ቁጽሪ ልዕሊ 830 ሚልዮን ከም ዝበጽሐ እውን ኣብቲ ጸብጻብ ተጠቒሱ እዩ። ኣብዚ ሳልስቲ እዚ ኣብ ሪፓብሊክ ማእከላይ ኣፍሪቃ ብዝተኻየደ ንዓቃብ ሰላም ሰራዊት ውድብ ሕቡራት ሃገራት ዒላማ ዝገበረ መጥቃዕቲ ሰብኣዊ ክሳራታት ወሪዱ። በቲ ምስ ካሜሩን ኣብ ዘዳውብ ከባቢታት ዝተፈጸመ መጥቃዕቲ ብውሕዱ ሰለስተ ካብ ኣባላት ናይቲ ዓቃብ ሰላም ሰራዊት ክቕተሉ እንከለዉ ሓያሎ ከም ዝቖሰሉ ከኣ ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለን ፈጸምቱ ንምንዳይ መርመራ ይካየድ ከም ዘሎን ተፈሊጡ ኣሎ። ኣብ ሪፓብሊክ ማእከላይ ኣፍሪቃ ካብ 2013 ብዝቕጽል ዘሎ ሃይማኖታውን ቀቢላውን ምትፍናን ዝጠንቁ ጸጥታዊ ዘይርግኣት ኣሽሓት ሰባት ከም እተቐትሉን ልዕሊ 1 ሚልዮን ሰባት ከም እተመዛበሉን ይጥቀስ። ጸጥታ ንምውሓስ ልዕሊ 14,000 ኣባላት ዓቃብ ሰላም ሰራዊት ኣብቲ ሃገር ተዋፊሮም ምህላዎም ዝጠቕሱ ጸብጻባት፣ ኣብ ልዕሊኦም ብዝካየድ ተደጋጋሚ መጥቃዕቲ ዛጊት ኣስታት 150 ወተሃደራት ከም እተቐትሉ የረድኡ። ነቲ ጸገም ብሰላም ንምዕራፍ ኣብ 2019 ኣብ መንጎ መንግስትን 14 ዕጡቓት ተቓወምቲ ጉጅለታትን ዝተበጽሐ ስምምዕ ሰላም ከምቲ ዝድለ ውጽኢታዊ ከም ዘይኮነ ጸብጻባት ይሕብሩ። ትማሊ 5 ጥቅምቲ ኣብ ኣኽራን ሂማልያ ናይ ህንዲ ብዘጋጠመ ሓደጋ መንደረጋሕ በረድ ብውሕዱ 10 ሓኾርቲ እምባ ከም ዝሞቱ ማዕከናት ዜና ኣቃሊሐን። በቲ ክስተት 18 ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። ኣብቲ 4900 ሜተር ልዕሊ ጽፍሒ ባሕሪ ዝብራኽኡ ኣኽራን ዘሎ ቀዝሒ፣ ግዳያት ብህይወት ንምድሓን ንዝካየድ ጻዕሪ ከቢድ ብድሆ ኮይኑ ከም ዘሎ ከኣ ተፈሊጡ ኣሎ። ኣብ ኣኽራን ሂማልያ ብዘጋጥም ሓደጋታት መንደራጋሕ በረድ ሰብኣዊ ክሳራታት ከጋጥም ናይ ፈለማ ከም ዘይኮነ ጸብጻባት የረድኡ። ዜናታት ንምዝዛም ኣርእስቲ ዜና ክደግመልኩም እየ። ኣመሓዳሪ ዞባ ማእከል ሓረስቶት ዝኣኸለ ዘራእቶም ተቐላጢፎም ኣብ ቆፎኡ ከእትዉ ጸዊዑ። ኣብ 1971 ኣብ ድገ እቲ ኣተባ ንኡስ ዞባ ሃበሮ ዝተፈጸመ ህልቂት ተዘኪሩ። ኣብ ንኡስ ዞባ ናቕፋ ብቕዓት ትምህርቲ ንምርግጋጽ ዝካየድ ጻዕሪ ክሕየል መዘኻኸሪ ቀሪቡ። ኣብ ታይላንድ ብዝተፈጸመ መጥቃዕቲ ፎኪስ ብረት 38 ሰባት ከም እተቐትሉ ተገሊጹ። ጉጅለ ልኡኽ ጀርመን ናብ ደሴት ታይዋን ናይ ሓሙሽተ መዓልታት ዑደት የካይድ ኣሎ። ኣብ ሄይቲ ብሰንኪ ሕማም ሸሮኽ ከቢድ ሰብኣዊ ቅልውላው ከይስዕብ ተሰጊኡ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።